እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ቀዳም 20 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ትማሊ ብዝተገብረ ምርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ተፋንዮም። ኣብ ኣስመራ ክወሃብ ዝቐነየ ስልጠና ምርምርን ርኽበታትን ስነ ጥንቲ ተዛዚሙ። ኣብ ዝተፈላለየ ሃገራት ዝነብሩ ኤርትራውያን ብምኽንያት መስዋእቲ ጸሓፊ ህግደፍ ናይ ዝኽሪ መደባት መዲቦም። ኣብ ቡርኪና ፋሶ ንግዳማዊ ወተሃደራዊ ምትእትታው ዝቃወም ሰልፊ ተኻይዱ። ኣብ ኬንያ ብሓደጋ ድርቂ ልዕሊ 2 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ተባሂሉ። ትማሊ 19 ሕዳር ድሕሪ 600 ዓመት ዝነውሐ ከፊላዊ ግርደት ወርሒ ተኸሲቱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሸሞንተ ካብ ዞባ ማእከል፣ ማለት ሓደ ካብ መወሸቢ ማእከል፣ ሸውዓተ ድማ ካብ መመርመሪ ማእከላት ኮይኖም፣ ሰለስተ ካብ ማእከል ከተማ፣ ክልተ ካብ ሰምበል፣ ሓሓደ ድማ ካብ ገጀረትን ጸሎትን፣ ከምኡውን 13 ካብ መወሸቢ ማእከላት ዞባ ደቡብ፣ ማለት ትሽዓተ ካብ ዓዲ ዃላ፣ ክልተ ካብ መንደፈራ፣ ሓደ ካብ ዓረዛ፣ ሓደ ድማ ካብ ዓዲ ቀይሕ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7133 በጺሑ ኣሎ። 6922 ካብዚኦም ሓውዮም ዝተፋነዉ፣ 53 ብሞት ዝተፈልዩ፣ 158 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ሕዳር 2021። ኮሚሽን ባህልን ስፖርትን ኤርትራ ምስ ኣብ ኢጣልያ ዝመደበሩ ማእከል ምርምር ምብራቓዊ ምድረ በዳ ብምትሕብባር ዝወደቦ ስልጠና ምርምርን ርኽበታትን ስነ ጥንቲ ትማሊ 19 ሕዳር ተዛዚሙ። እቲ ብክኢላታት ማእከል ስልጠና ፖሊቴክኒክ ሚላንን ጨንፈር ምርምር ስነ ጥንታዊ ውርሻ ኮሚሽን ባህልን ስፖርትን ዝተዋህበ ስልጠና፣ ኣብ ግብራዊ ምርምር ዕቃበ ስነ ጥንታዊ ርኽበታትን ተራ ሕብረተሰብ ኣብ ምዕቃቡን ምርምር ተረፍ ኣካላት ኣስከሬን ደቂ ሰብ፣ ዓውድታት ስነ ምድርን ማይን፣ ስሉስ ርእየታዊ ጅረባ፣ ከምኡውን ኣብ ዓውደ ፍልጠታዊ ምትእስሳር ስነ ፍልጠትን ስነ ጥንትን ዘተኮረ እዩ ነይሩ። ኢጣልያዊት ክኢላ ስነ ጥንቲ ፕሮፌሰር ሴሪና ማሳን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲንን ኣብ ዝሃብዎ ሓበሬታ፣ እቲ መደብ ኣካል ናይቲ ብፕሮጀክት ኣዱሊስ ክካየድ ዝጸንሐ ምርምር ርኽበታት ስነ ጥንታዊ ውርሻታት ምዃኑ ብምጥቃስ፣ ኣብ መጻኢ ንዝካየድ ዕምቆት ዘለዎ ምርምርን ርኽበትን ኣሰራት ስነ ጥንቲ ሓጋዚ ተራ ከም ዝህልዎ ጽኑዕ እምነቶም ገሊጾም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብዝሃቦ መዛዘሚ ቃል፣ እቲ ዝተዋህበ ብዓይነቱ ፍሉይ ዝኾነ ስልጠና ኣብ ዕቤት ምርምርን ዕቃበን ስነ ጥንታዊ ውርሻታት ሃገርና ዝህልዎ ተራ ልዑል ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ከማዕብልዎ ኣዘኻኺሩ። ኣብቲ ን10 መዓልታት ዝቐጸለ ስልጠና ካብ ዝተፈላለዩ ኣሃዱታት ማእከላይ ቤት ጽሕፈትን ዞባታትን ዝተዋጽኡ 15 ደቂ ኣንስትዮ ዝርከብኦም 35 ሞያውያን መንእሰያት ተሳቲፎም። ብምኽንያት መስዋእቲ ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ ኣብ ዝተፈላለያ ሃገራት ዝነብሩ ኤርትራውያን ብደረጃ ማሕበረ ኮምን ህዝባውያን ውዳቤታትን ናይ ዝኽሪ መደባት ወዲቦም። ከካብ ቦትኡ ዝበጽሓና ጸብጻባት ኣሎ፣ ያዕቆብ ገብረትንሳኤ ከቕርቦ እዩ። ኤርትራውያን ተቐማጦ ጁባን ከባቢኣን፣ ሪፓብሊክ ደቡብ ሱዳን፣ ዝተፈላለዩ ከተማታት ኢጣልያን ጀርመንን፣ ላስ ቬጋስ ሕቡራት መንግስታት ኣሜሪካ፣ ኣቡዳብን ከባቢኣን ሕቡራት ኢማራት ዓረብ፣ ከምኡ እውን ካይሮ ግብጺ፣ ብምኽንያት መስዋእቲ ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ ናይ ዝኽሪ መደባት ወዲቦም። ብ18 ሕዳር ኣብ ጁባ ኣብ ዝተኻየደ ብስነ ጥበባዊ መሰናድኦታት ዝተሰነየ መደብ፣ ኣቦ መንበር ማሕበረ ኮም ኣቶ ኣማረ ገብረኣብን ሓላፊ ቆንስላዊ ጉዳያት ኣቶ ጸጋይ መሓርን ንመሪሕ ተራ ስዉእ ኣብ እዋን ሓርነታዊ ቃልሲ፣ ምኽባር ልኡላውነትን መደባት ህንጸት ሃገርን ዘሞግስ መደረ ብምቕራብ፣ ንዝበረኸ መኸተ ቃሎም ሐዲሶም። ተሳተፍቲ ብወገኖም፣ ብሃንደበታዊ መስዋእቲ ተጋዳላይ ኣልኣሚን ዝተሰምዖም ሓዘን ብምግላጽ፣ ሕድሪ ሰማእታት ንምትግባር ኣብ መትከሎም ጸኒዖም ከም ዘለዉ ኣረጋጊጾም። ኤርትራውያን ነበርቲ ዝተፈላለዩ ከተማታት ኢጣልያ፣ ጀርመን፣ ሕቡራት መንግስታት ኣሜሪካ፣ ግብጽን ሕቡራት ኢማራት ዓረብን ብወገኖም፣ ተመሳሳሊ ናይ ዝኽሪ መደባት ብምውዳብ፣ ሕድሪ ሰማእታት ብውፉይ ስራሕን መኸተን ንምትግባር ዘለዎም ድልውነት ኣረጋጊጾም። ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ፣ ንህልው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑድ ዓረብ ዑደት እናፈጸመ እንከሎ ብዘጋጠሞ ሃንደበታዊ ሕማም ብ14 ሕዳር 2021 ከም ዝተሰውአ ይዝከር። ምምሕዳር ዞባ ማእከል ኣብ 2019 2021 ጸብለልታ ንዘርኣዩ 11 ደቂ ኣንስትዮ ዝርከቦም 23 ብሉጻት ተቐዳደምቲ ብሽክለታ 18 ሰልጠንትን ኣተባቢዑ። ኣብቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ዝተረኽበሉ ትማሊ 19 ሕዳር ኣብ ኣዳራሽ ዞባ ማእከል ዝተኻየደ ስነ ስርዓት፣ ነቶም ኣብቲ ዝተጠቕሰ ዓመታት ውድድር ካብ ቀዳማይ ክሳብ ሳልሳይ ዝወጹ ደቂ ተባዕትዮን ደቂ ኣንስትዮን፣ ከምኡ እውን ብሉጻት ኣሰልጠንቲ ገንዘብ፣ ዋንጫን ወረቐት ምስክርን ዘጠቓለለ ሽልማት ተዓዲሉ። ኣብዚ ዓመት እዚ ኣብ ልምምድ ከለዋ ብሓደጋ መኪና ዝሞታ ፕሮፌሽናል ተቐዳዳሚት ደሴት ኪዳንን ተቐዳዳሚት ቤትልሄም ፍጹምን ካብቶም ንሽልማት ዝበቕዑ እየን። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ዓመተ 2021 ጻዕርን ዓወትን ኤርትራውያን ተቐዳደምቲ፣ ኣሰልጠንትን ቅድድም ብሽክለታን ዝተራእየላን ዘሕብን ታሪኽ ዝተመዝገበላን በቲ ሓደ፣ ብሉጻት ተቐዳደምትና ድማ ብምኽንያት ሓደጋ ዝሰኣናላ ብምዃና ፍሉይ ተዘክሮ ከም ዘለዋ ሓቢሩ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ ዝተመዝገበ ዓወት ውጽኢት ውሁድ ጻዕሪ ተቐዳደምትን ኣሰልጠንትን ምዃኑ ብምጥቃስ፣ ዮሃንኡ ድሕሪ ምግላጽ፣ ኩሉ ዘካየድዎ ልምምዳትን ውድድራትን ንኣህጉራዊ መድረኻት ዝምጥን ክኸውን ብምዝኽኻር፣ ሰናይ ምንዮት ንዝበረኸ ዓወት ገሊጹሎም። ኣብቲ ኣጋጣሚ ውድድራት ዕዉት ክኸውን ንዝጸዓሩ ናይ ምስጋና ወረቐት ተዓዲሉ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ን43 ጽጉማት ወገናት ደገፍ ገይሩ። እቲ ሓገዝ ን40 ምስ HIV ዝነብሩን ዘኽታማትን 144 ሽሕ ናቕፋ፣ ንሰለስተ ስድራ ስዉኣት ድማ ንድኳን ዘገልግል ዋጋ 110 ሽሕ ናቕፋ ንብረት ዘጠቓለለ እዩ። ሓላፊት እቲ ቤት ጽሕፈት ወይዘሮ ትርሓስ ሰለሙን ኣብ ዝሃበቶ ሓበሬታ፣ እቲ ሓገዝ ሰሪሖም መነባብሮኦም ከመሓይሹ ንዝኽእሉ ብመጽናዕቲ ዝተዋህበ ምዃኑ ጠቒሳ፣ ነቲ ዕድል ዝረኸቡ ወገናት ብግቡእ ክጥቀምሉ ተላብያ። ሓገዝ ዝተገብረሎም ወገናት ብወገኖም፣ መንግስቲ ኣብ ዝተፈላለየ እዋናት ጽጉማት ወገናት መነባብሮኦም ንኸመሓይሹ ንዝገብሮ ሓገዝ ብምምስጋን፣ ረኺቦሞ ብዘለዉ ሓገዝ መነባብሮኦም ንምምሕያሽ ከም ዝሰርሑ ገሊጾም። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቕጽሉ ደጊመ ብኽብሪ ይዕድም። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ብ19 ሕዳር ንግዳማዊ ወተሃደራዊ ምትእትታው ዝቃወም ሰልፊ ተኻይዱ። ሰልፈኛታት ካብ ቡርኪና ፋሶ ናብ ኒጀር የምርሓ ንዝነበራ ድሩዓት ወተሃደራውያን መካይን ፈረንሳ ብምዕጋት ነቲ ወተሃደራዊ ወፍሪ ዘለዎም ተቃውሞ ከም ዝገለጹ እዩ ዝግለጽ ዘሎ። ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ወፍሪ ሽበራ ንምጥፋእ ዝኾነ ተራ ከም ዘይተጻወተ እዮም እቶም ሰልፈኛታት ወቒሶም። ሽበራውያን ዕጡቓት ኣብ ዝሓለፈ ቀረባ መዓልታት ኣብ ወተሃደራዊ መዓስከር ቡርኪና ፋሶ ብዘካየድዎ መጥቃዕቲ ህይወት 56 ሰባት ከም ዝጠፍአ ዝጠቐሱ ጸብጻባት፣ እቲ ፍጻሜ ኣብ ህዝቢ እታ ሃገር ቁጥዐ ከም ዝፈጠረ የረድኡ። ኣብ ኒጀር፣ ማልን ካልኦት ሃገራት ዞባ ምዕራብ ኣፍሪቃን ብዝካየድ ተመሳሳሊ መጥቃዕትታት እውን ሰብኣውን ጸጥታውን ክሳራታት ከም ዝወርድ እቶም ጸብጻባት ብተወሳኺ ይጠቕሱ። ሽበራ ንምቅላስ ካብ 2012 ኣብቲ ዞባ ተዋፊሩ ዘሎ ግዳማዊ ሰራዊት ነብሱ እውን ካብ መጥቃዕቲ ክከላኸል ከም ዘይከኣለ ምስቲ ከባቢ ቅርበት ዘለዎም ወገናት ይሕብሩ። ሓያሎ ካብ ኣባላት ሰራዊታ ብመጥቃዕቲ ዝኸሰረት ፈረንሳ፣ ኣብ ማሊ ኣዋፊራቶም ካብ ዘላ ልዕሊ 5000 ወተሃደራት ፍርቆም ክትስሕቦም ወሲና ከም ዘላ ይግለጽ። ግዳማዊ ወተሃደራዊ ምትእትታው ጠንቂ ጸጥታዊ ዘይምርግጋእ ሓያሎ ሃገራት ኮይኑ ከም ዘሎ ክሕበር ጸኒሑ እዩ። ኣብ ሰሜናዊ ክፋል ኬንያ ተኸሲቱ ብዘሎ ሓደጋ ድርቂ ልዕሊ 2 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ናይታ ሃገር ኣመልኪቶም። ብሰንኪ እቲ ድርቂ ኣስታት ፍርቂ ሚልዮን ቆልዑ ንዓጸቦ ስለ ዝተቓልዑ ካብ መኣዲ ትምህርቲ ከም ዝተሰናኸሉ እዩ ዝቃላሕ ዘሎ። ብዘይካዚ በቲ ሓደጋ እቶት ሕርሻ ብኸቢድ ከም ዝተሃስየ ዝሓበሩ ጸብጻባት፣ ቀንዲ ምንጪ ማይ እቲ ከባቢ ክነጽፍ ብምጅማሩ ሕጽረት ዝስተ ማይ ተኸሲቱ ከም ዘሎ ኣረዲኦም። በቲ ንክልተ ዓመታት ዝቐጸለ ድርቂ ብዙሓት ጥሪት ከም ዝሞታ ዝገለጹ ሰብ መዚ እታ ሃገር፣ 20 ኣውራጃታት ብኣሉታ ተጸልየን ምህላወን ኣፍሊጦም። ክሊማዊ ነውጺ ዘስዓቦ ዋሕዲ ዝናብ ቀንዲ ጠንቂ ናይቲ ተርእዮ ከም ዝኾነ እዮም ጸብጻባት ኣከባቢ ዝጠቕሱ። ብሳዕቤናት ክሊማዊ ነውጺ ብደረጃ ዓለም ሚልዮናት ሰባት ሓደጋ ጥሜት ኣንጸላልይዎም ከም ዘሎ እቶም ጸብጻባት ብተወሳኺ የረድኡ። ትማሊ 19 ሕዳር ምሸት ድሕሪ 600 ዓመት ዝነውሐ ከፊላዊ ግርደት ወርሒ ኣብ ዝተፈላለያ ከባቢታት ዓለም ከም ዝተኸስተ ተቓሊሑ። እቲ ንልዕሊ 3 ሰዓትን ፈረቓን ዝቐጸለ ጂኦግራፊያዊ ተርእዮ ድሕሪ ለካቲት 1440 ዓመተ ምህረት ናይ ፈለማ ምዃኑ እዮም ጸብጻባት ዘረድኡ። እቲ ክስተት ኣብ ቻይና፣ ሕቡራት መንግስታት ኣሜሪካ፣ ቺለ፣ ሩስያ፣ ጃፓንን ካልኦት ሃገራትን ከም ዝተራእየ ተፈሊጡ። ዳግማይ ዝነውሐ ከፊላዊ ግርደት ወርሒ ኣብ 2669 ዓመተ ምህረት ክኽሰት ከም ዝኽእል ማእከል ምርምር ጠፈር ኣሜሪካ ናሳ ኣሚቱ ኣሎ። እቲ ኣጋጣሚ ጸሓይ፣ ምድርን ወርሕን ኣብ ሓደ መስመር ተሰሪዐን ወርሒ ብድነ ናይ ምድሪ ክትሽፈን እንከላ ዝኽሰት ተርእዮ እዩ። ብኣከራኻሪ ዞባ ናጎራኖ ካራባኽ ኣብ ዝሓለፈ ዓመት ኲናት ዝገጠማ ኣርሜንያን ኣዘርቤጃንን ናብ ሓድሽ ግጭት ከይኣትዋ ምስቲ ከባቢ ቅርበት ዘለዎም ወታደራውያን ተንተንቲ ስግኣቶም ይገልጹ ኣለዉ። ንሳቶም ነዚ ዝሓበሩ ኣብ መንጎ ሰራዊት ክልቲኤን ሃገራት ኣብ ውሽጢ ሓደ ሰሙን ዘይኣክል ክልተ ግዜ ግጭት ከም ዝተወልዐን ሰብኣዊ ክሳራ ከም ዝወረደን ኣብ ዝቃልሓሉ ዘሎ እዩ። በዚ ሓድሽ ግጭት ካብ ክልቲኤን ሃገራት ብውሕዱ 14 ወተሃደራት ከም ዝተቐትሉን ኣብ ዶባተን ውጡር ኩነታት ተኸሲቱ ከም ዘሎን እዩ ዝቃላሕ ዘሎ። ክልቲኤን ሃገራት በቲ ጉዳይ ንሓድሕደን ይወቓቐሳ ከም ዘለዋ ዝገልጹ ናይ ቀረባ ተዓዘብቲ፣ ኣብቲ ከባቢ ዘሎ ጽዑቕ ወተሃደራዊ ምንቅስቓስ ንተወሳኺ ግጭት ዝደፋፍእ ምዃኑ ኣረዲኦም። ዝሓለፈ ዓመት ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ምልውዋጥ ከቢድ ብረትን ሚሳይላትን ካብ ክልቲኡ ወገን ልዕሊ 6000 ከም ዝተቐትሉ ኣይርሳዕን። እቲ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ዝሃደእ እኳ እንተመሰለ፣ ዘይምቅዳው ክልቲኤን ሃገራት ግና ፈኸም ክብል ከም ዝጸንሐ ጸብጻባት የረድኡ። ጎረባብቲ ሃገራት ኣርሜንያን ኣዘርቤጃንን ኣብ መወዳእታ 1990ታት ብዘካየደኦ ውግእ ኣብ ክልቲኡ ወገናት ልዕሊ 30,000 ሰባት ከም ዝተቐትሉ ይጥቀስ። መንግስቲ ጃፓን ብሰንኪ ለበዳ ኮቪድ-19 ንዝተሃስየ ቁጠባ ሃገሩ ዳግም ንምብርባር 490 ቢልዮን ዶላር ክስልዕ ምዃኑ ትማሊ 19 ሕዳር ኣፍሊጡ። መንግስቲ ጃፓን ነዚ 10 ሚእታዊት ካብ ጃምላ እቶት ሃገሩ ዝሽፍን ባጀት ናይ ምስላዕ ውሳነ ዝወስድ ዘሎ፣ ቁጠባ ሃገሩ ንኻልኣይ ተኸታታሊ ርብዒ ዓመት ከም ዘንቆልቆለ ኣብ ዝግለጸሉ ዘሎ እዋን እዩ። ኣብ ጃፓን ብሰንኪ ኮሮና ቫይረስ ንዝተሃስየ ቁጠባ ንምብርባር ካብ 2020 ንሳልሳይ ግዜ ገዚፍ ባጀት ይስላዕ ከም ዘሎ ጸብጻባት የረድኡ። እቲ ስጉምቲ ብሰንኪ ኮሮና ቫይረስ ንዝተሃስየ ማሕበረ ቁጠባዊ ህይወት ህዝቢ ኣብ ምምሕያሽ እወታዊ ተራ ክጻወት ከም ዝኽእል ቀዳማይ ሚኒስተር ፋሚዮ ኪሺዳ ሓቢሩ ኣሎ። ብልዑል ናህሪ ዝላባዕ ዘሎ ኮሮና ቫይረስ ኪኖቲ ዘውርዶ ዘሎ ሰብኣዊ ክሳራታት ኣብ ቁጠባ ዓለም ብቐሊሉ ዘይሓዊ ቅልውላው የስዕብ ከም ዘሎ ጸብጻባት የረድኡ። ሩስያ ብ18 ሕዳር ዕዉት ክትብል ዝገለጸቶ ፈተነ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ከም ዘካየደት ሓቢራ። እዚ ዚርኮን ዝብል ስም ዝተዋህቦ ክሩዝ ሚሳይል ነቲ ዝተደልየ ዕላማ ከም ዝወቕዐን ዓቕሚ ምክልኻል ሃገሩ ኣብ ምድንፋዕ እወታዊ ተራ ከም ዝህልዎን ሚኒስትሪ ምክልኻል ሩስያ ኣፍሊጡ ኣሎ። ሩስያ ኣቐዲማ ልዕሊ ፍጥነት ድምጺ ክውንጨፍ ዝኽእል ዝተራቐቐ ሚሳይላት ከም ዝፈተነት ዝፍለጥ ኮይኑ፣ ብ17 ሕዳር እውን ብሓምሻይ ወለዶ እትልለ SU-75 ዝዓይነታ ዝተራቐቐት ናይ ውግእ ነፋሪት ንምርኢት ኣቕሪባ ምንባራ ጸብጻባት የረድኡ። እዚ ሩስያ ተርእዮ ዘላ ወተሃደራዊ ገስጋስ ንሃገራት ምዕራብ ዓቢ ሻቕሎት ፈጢሩ ከም ዘሎ ወተሃደራውያን ተንተንቲ ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ትማሊ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ ከሎ፣ ሸውዓተ ድማ ተፋንዮም። ኣብ ኣስመራ ክወሃብ ዝቐነየ ስልጠና ምርምርን ርኽበታትን ስነ ጥንቲ ተዛዚሙ። ኣብ ዝተፈላለያ ሃገራት ዝነብሩ ኤርትራውያን ብምኽንያት መስዋእቲ ጸሓፊ ህግደፍ ናይ ዝኽሪ መደባት ወዲቦም። ኣብ ቡርኪና ፋሶ ንግዳማዊ ወተሃደራዊ ምትእትታው ዝቃወም ሰልፊ ተኻይዱ። ኣብ ኬንያ ብሓደጋ ደርቂ ልዕሊ 2 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ተባሂሉ። ትማሊ 19 ሕዳር ድሕሪ 600 ዓመት ዝነውሐ ከፊላዊ ግርደት ወርሒ ተኸሲቱ። ንሎሚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።